راديو إيرنا ناصا ድምፂ ኤርትራውያን ዕለታዊ ዜና ኣብ እስራኤል 23 ደቂ ኣንስትዮ ብመጻምርተን ብጾተንን ክቕተላ እንከለዋ ካብ 2019 ንድሓር ጥራይ ድማ 4 ኤርትራውያን ብደቂ ሃገሮም ተቐቲሎም ከም ዘለው ተሓለቕቲ ሰብኣዊ መሰላት ኤርትራ ወይዘሮ ኤልሳ ጭሩማ ኣብ ዘውፅኣቶ ጸብጻብ ሓቢራ በኢስራ ጥሪ 2024 ኣብ ርሾን ጽዮን ዝተባህለት ከተማ ኣብ ልዕሊ ዑመር ዓብደላን ሱልጣን ሳልሕን ዝተባህሉ ክልተ ኤርትራውያን በኻልኦት ኤርትራውያን ዝወረደ መጥቃዕቲ ዑመር ሂወቱ ክስእን እንከሎ ሱልጣን ድማ ብኸቢድ ቆሲሉሎ ኣብ ልዕሊ ዑመርን ስልጣንን መጥቃዕቲ ዘካየዱ 6 ኤርትራውያን ኣብ ትሕቲ ቀይዲ ኣትዮም መርመራ ይካየደሎም ኣሎ ኣቀዲሞም ዝተቐትሉ ኤርትራውያን ኪሮስ ተስፋ ሚካኤል ባርያ ጋብር ሃይለ መስፍን ደጀን ተስፋ ጋብር መስፍን ዝበሃሉ ኮይኖም ገለ ካብቲ ቅትለት ፖለቲካዊ ድፊት ክኸውን እንከሎ ገለ ድማ ምክንያቱ ዘይተፈልጠ እዩ ኣካያዲት ዘይመንግስታውን ዘይመኽሰባውን ትካል ሓልዮት ሰብኣዊ መሰላት ኤርትራ ወይዘሮ ኤልሳ ጭሩም ብዒስራ ጥሪ ዝተካየደ መጥቃዕቲ ገለ ውልቀ ሰባት ሃይማኖታዊ ድፊት ነይርዎ ክብሉ ዝህብዎ ዘለዉ ርእይቶታት እዚ ሓላፍነታዊ ምዃኑ ገሊጻ በመሰረት ሓልዮት ሰብኣዊ መሰላት ኤርትራ ኣብ እስራኤል ብዙሕ ሰብ ዘይፈልጦ 23 ኤርትራውያን ደቂ ኣንስትዮ ብብጾተንን መጻምርተንን ተቐቲለን ኣለዋ ኣብ እስራኤል ኣብ ሞንጎ ኤርትራውያን መጻምርቲ ዘሎ ዘይምርዳእን ዘይምትእማንን ከምኡውን ናይ ፖለቲካ ፍልሊ ዝፈጥሮ ምፍሕፋሕ ኣብ ኣዝዩ ኣሰካፊ ኩነታት ይርከብ ኣሎ ኤርትራውያን ብመንገዲ ማሕበረ ኮማት ይኹን ካልእ ኣገባብ ሽግራቶም ክፈትሑ እንተዘይክኢሎም እቲ ኩነታት እናብኣሰ ከይካየድ ይስጋእ ሆቴላት ኤርትራ ብፍላይ ድማ ርእሰ ከተማ ኣስመራ ንኣጋይሸን ዝኸውን ቀረብ መሕፀብ ማይ ኣብ ምምላእ ይሽገራ ከም ዘለዋ ዝተፈላለዩ ወጻእተኛታት በጻሕቲ ኣብ ዘቕረብዎ መረረ ክፍለጥ ተኻኢሉ ከም ኣስመራ ፓላስ ዝኣመሰላ ዓበይቲ ሆቴላት ከይተረፋ ቡምባ ማይ ብግቡእ ከም ዘይሰርሕ ገለ ሆቴላት ንመሕፀባ ኣጋይሸን ዝኸውን ማይ ብሻንኬሎ ክቕርባ እንከለዋ ገለ ድማ ሻንኬሎ ማይ ምቕራቡን ከም ዝተሸገራ ተሓቢሩ ብፍላይ ካብ ሻንኬሎ ማይ ቀዲሕካ ምሕጻብ ዘይለመዱ ወጻእተኛታት በጻሕቲ ኣብ ሆቴላት ምቾት ይኹን ጽሬት ክትጽበ ከም ዘይብልካ ይገልጹ ኣገልግሎት ኤሌክትሪክ ዝበዝሕ ግዜ ዘየለ ብምዃኑ ኣብያተ ብልዕን መስተን መግቢ ይኹን ዝስተ ብፍላይ ውዑይ ክቕርባ ከም ዝሽገራ ንኣብነት ሻሂ ኣዚዝካ ኤሌክትሪክ ስለዘየለ ሻሂ የለን ዝብል መልሲ ክመጸካ ንቡር ኮይኑሎ ኤርትራ ዘለዋ ጂኦግራፊያዊ ስትራቴጂካዊ ኣቀማምጣን እትውንኖ ገማግም ባሕርን ቅርጽ መሬትን ንወጻእተኛታት በጻሕቲ ኣዝዩ ተባሃጊ ነይሩ ኤርትራ ካብ ኢንዱስትሪ ቱሪዝም ጥራይ ዓመታዊ ሚልዮናት ዶላራት ክትሓፍስ ምኽኣለት እንተኾነ ኤርትራ ተኸተሎ ወጻእተኛታት ከይበጽሑ ዝገብር ፖሊሲ ምንቅስቓሶም ደረት ዝገብር ሕግታት ድኹም ትሕተ ቅርጽን ቀረብን ኤርትራ ካብ ቱሪዝም ክትረኽቦ ዝነበራ መኽሰብ ኣስኢንዋ ኣሎ ሕቡራት መንግስታት ኣሜሪካን ብሪጣንያን ኣብ የመን ዕጡቃት ሕቲ ኣብ ዝቆጻጸርዎ ቦታ 36 ዒላማታት ብናይ ነፈርትን ሚሳይል መጥቃዕትን ከም ዝተሃርመ ተገሊጹ እቲ ደብዳብ ኣብ ወደባይት ከተማ ሑደይዳን ከተማ ሰዓዳን እውን ከም ዝተኻየደን ናብ ሎሚ 5 ለካቲት ዘወግሕ ለይቲ እውን ካልእ መጥቃዕትታት ተገይሩ ከም ዘሎ ተፈሊጡ ዕጡቃት ሕቲ ኣብ ጎኒ ህዝቢ ፍልስጤም ደው ክንብል ኢና ብምባል ብቐይሕ ባሕሪ ባብኤል መንደብ ዝሓልፋ ናይ እስራኤልን ዝበልዎን መራኸብ ክቕርሱኑን ከጥቅዑን ጸኒሖም ኣብ ልዕሊ እዚ ብኢራን ዝድገፉ ዕጡቃት ኣብ ዶብ ሶርያን ጆርዳንን ኣብ ዝርከብ ማዓስከር ኣሜሪካ መጥቃዕቲ ድሮን ብምክያድ 3 ኣሜሪካውያን ክቐትሉን ከለው 4 ድማ ኣቑሲሎም ግብረ መልሲ ናይዚ ኣሜሪካ ኣብ ልዕሊ ብኢራን ይሕገዝዮም ዝበለቶም ኣብ ኢራቅን ሶርያን 85 ዒላማታት ክትሃርም እንከላ ኣብ የመን ዝርከቡ ሕቱውን ብኢራን ስለ ዝድገፉ ለኪማ ደብዲባቶም ትርከብ እዚ መጥቃዕቲ ኣብ ልዕሊ ሕቱን ካልኦትን መጀመርታ እምበር ናይ መወዳእታ ከም ዘይኮነ ዝገለጸ ጸሓፊ ምክልኻል ሕቡራት መንግስታት ኣሜሪካ ሎይድ ኦስቲን ከቢድ ዒላማ ዝገበረ መጥቃዕቲ ክቕጽል ምዃኑ ሓቢሩ እንተኾነ ዕጡቃት ሕቲ ኣብ ልዕሊኦም ብዝተገብረ መጥቃዕቲ ስለ ዘይድሃሉ ሕጂ እውን መራኸብ እስራኤል ክጨዊ ምዃኖም ብምግላጽ ኣብ ልዕሊ ኣሜሪካን ብሪጣንያን ኩናት ኣዊጆም ኣለው ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን